نهبلي زخبركم تخطات تي دبليو انترناشنال علتاوي زينا انه بزينا عوض لكاتيت كنجمر وبرتبت كم تحزي ساينساو مبرقاو دلهم وكبس الكلة معميكا بسرتتات كمار قدهم مرأي مننت وتابقا أو دفعهم علل ملحاسو كاب علت خلته كساب حموشته لكاتيت خلته شحن 13 عام تمرت اب وردا ماي قلطال كبابي وجي كساب مارقا ابز تخايدو بمكلخال حيلتات تግራይ ሰፍ ዘይብል ስዕረትን ኪሳራን ዝወረዶ ሰራዊት ህግደፍ ኣብ ውሽጢ ሰራዊቱ ከቢድ ቅልውላ ወሪዱ ወሎም ኣብቲ ኣውደ ውግዕ ልዕሊ 2000 ሰራዊት ህግደፍ ኣብ ልዕሊ ምድምሳሱ ውቅዒ ሰራዊት ምክልኻል ትግራይ ብዘይመኽኣሉን ዝምክሐሎምን ኣለኒ ዝብሎምን ወተሃደራዊ መራሕቲ ተቐቲሎም ኣለዉ ዝርዝሩ ኣብ ግንባር ዝርከብ ሪፖርተርና ከም ስዕብ ቀርበልና እዩ ኣብ ክልተ ክሳብ 5 ለካቲት 2013 ዓመተ ምህረት ኣብ ወረዳ ማይቀጣል ካብ ከባቢታት ውጪ ክሳብ ማልካ ኣብ ተኻይዱ ውግዕ ኣብ ታሪክ ተጋድሎ ህዝቢ ኤርትራ ገጥሞ ዘይፈልጥ ሰፍ ዘይብል ስዕረትን ኪሳራን ዝበፅሖ ቁርሲ ወራሪ ሰራዊት ህግደፍ ኣብ ውሽጢ ሰራዊቱ ከቢድ ቅልውላው ኣስሪሙ ኣሎ ኣብቲ ዓውደ ውግዕ ልዕሊ 2000 ወራሪ ሰራዊት ኢሳያስ ኣብ ርእሲ ምድምሳሱ ወኪል ትግና ሰራዊት ትግራይ ክሳወት ብዘይምኽኣሉ ዝምክሐሎምን ኣለውን ዝብሎምን ወታደራዊ መራሕትን ተቐቲሎም ብፖሊስ ቃልሲ ወሕናትነት ህዝቢ ትግራይ ዝኾነ ፈውሒ ለካቲት ሕዚ እውን አንጻር ወርድ ሓይልታት ኣብ ዝግበር ናይ ሞት ሽሕትን ቃልሲ ኣብ ኩሎም ግንባራት ብመስተንክራውን አንጻዋትን ዓወታት ትግና ሰራዊት ትግራይ ተሰንቢል ኣላ ክልተ ለካቲት 2013 ዓመተ ምህረት ንጉህ ሰዓት ሓደ ካብ ከባቢ ፈራስል ዝተበገሰ ሓይሊ ሰራኢ ኣብ ልዕሊ ሰራዊት ትግራይ መጥቃዕትን ሙስናው ዝሓቀነ ዕሱ ወራሪ ሰራዊት ኢሳያስ ከም ኩሉ ለመዶ ኣብ ልዕሊ ሰላማውያን ነበርቲ ዘነጻጸረ ዓይኒ የብለይ ስኒ የብለይ ዝዓይነቱ ብፅዑቕ ደብዳብ ከቢድ ብረት እዩ ጀሚርዎ ይኹን እምበር ደብዳብ ከበድቲ ተፅዋራት ሰራኢ ከባቢታት ካብ ምብዳብን ሰላማውያን ነበርቲ ካብ ምቕታል ወፃኢ ኣብ ባይታ ወታደራዊ ፀበለታት ፍጹም ከረጋግፅ ኣይከኣለን ኣብ ዝተወሰኑ ሰዓታት ጅግና ሰራዊትና ብስልቲ ቆረታ ናብ ማእኸል ዕንበርቲ ሰራኢ ብምእታው ኢድ ቢድ ኣብ ዘካየዱ ዝዕፅዕ ውግእ ርሱብ ሰራዊት ሻዕብያ መሬት ፀልቢታቶ ነገራት በሃደበ ተቀያየረ የማንን ፀጋምን ድማ መልሲ ዘይብሉ ሃላሃሉ ኮነት መሬት ብድሕዚ ነቲ ውግእ ምፅዋር ዓብይዎ ፍሓትን ጉሩሕ ወፂኡ ተፀፊዑ ናብ እዚ ምስሮ ተመሊሱ እዩ ዝተጎልቦ ከቢድ ስዕረት ብሕር ተደናግፀን ንሕዞ ንስትቦቶ ንሰኣነ ርሱ ወራሪ ሰራዊት ኢሳያስ ለካቲት 2013 ዓመተ ምህረት ዘሎ ዜለን ሓይሉ ተኣኻኺቡ ኣጋር ሰራዊት መካናይዝድን ፍሉይ ኮማንዶ ዘጠቃለለ ሰለስተ ብርጌድ ሒዙ ኣብ ልዕሊ ሰራዊትና ፀረ መጥቃዕትን ምፍፃም እኳ እንትፈተነ ጅግና ሰራዊት ትግራይ ንዝተፈንዎ መጥቃዕቲ መክፊቱ ብዝወሰዶ ተዓፃፃፊ ፀረ መጥቃዕቲ እቲ ተዓንዲዱ ዝመፅእ ቁርሲ ወራሪ ሰራዊት ሻዕብያ ተደምሲሱ እዩ ካብ ሞት ክተረፈ ድማ ዳግም ናብታ ዝመፀና ከባቢ ፈራፍል ጨው ደጉሱ ሃዲሙ እዩ ጅግና ሰራዊት ትግራይ ብዝፈንዎ ከቢድን ስልታዊ ፀረ መጥቃዕትን ኣዝዩ ዝተዛብዕን ከቢድ ሰብኣውን ዕንወታውን ክራህ ዝበፅሖ ቁርሲ ወራሪ ሰራዊት ይግደፍ እቲ ዝበፅሖ ስዕረትን ዕንወትን ሰኒኡ ክፈቲ ንሳሳይ ግዜ ለካቲት 4/5 ሰላማ ካብ ከባቢታት ማይቀጣል ዕዳጋ ዓብሪ ነበረትን ደጎን ቀፂሉ ድማ ካብ ኣስመራ ተወሳኺ ፍሉይ ኮማንዶን መካናይዝድ ብርጌዳትን ብምምፃእ ዝፈተኖ ተኸታታሊ ፀረ መጥቃዕቲ ብጅግና ሰራዊትና ከንቲ ተሪፉ መሬት ትግራይ ከም ድላዩ ዘይዕ እንደረላ ዕመፅ ከም ዝኾነቶ እውን ተጋሂዱ እዩ ብጠቕላላ ኣብዚ ካብ 2 ክሳብ 5 ለካቲት 2013 ዓመተ ምህረት ኣብ ዝተኻየዱ ዓውደ ውግዓት ልዕሊ 2000 ዕሱር ሰራዊት ኢሳያስ ኣብ ልዕሊ ምድምሳሱ የግደፍ ዝምክሐሎምን ኣለውን ዝብሎምን ወታደራዊ መራሕቲ ከይተረፉ ተቐቲሎም እዮም ብተወሳኺ ወታደራዊ መራሕቲ ይጥቀምሎም ዝነበሩ ብርክት ዝበሉ መራኸብቲ ረድኤታት ሸጓጉጥ ወታደራዊ መኮንናት ተሽከርካሪትን ካልኦት ከበድትን ቀለልትን ወታደራዊ ኣፅዋራት ተማሪኾምን ብርክት ዝበላ ወታደራዊ መኻይን ድማ ተባሪዐን እየን ኣብቲ ተኸታታሊ 4 መዓልታት ኣብ ዝተኻየደ ፅዑፅዑን ተኸታታሊ ውግእ ርሱብ ወራሪ ሰራዊት ኢሳያስ ብወታደራዊ ጥበብን ዓቕሙን ከምቲ ዝደረበሉ ዘይኮነስ ዓምባኽ ሰራዊት ምዃኑ ዝተጋደሉ ኣብ ርእሲ ምዃኑ ኣብ ታሪክ ተጋድሎ ህዝቢ ኤርትራ ገጢምዎ ዘይፈልጥ ስዕረትን ክሳራን ዝተገምገመሉ ከም ዝኾነ
ወታደራዊ መኮንናት ይገልጹ ሰንኪት ዞት ሆነ ታታሪ ሰዓትን ክሳን ድማም አበ ውስጥ ሰራዊት ከቢድ ቀውላው ከምዘ ሰዓለም ዝበታና መረዳታ የማላኸት አፍቶም ዝተካሄዱ ዓውደ ውግኣት ዕሱ ወራሪ ሰራዊት ሻዕብያ ከም ቁጥርና ረጊተ ብዘይ ቀባሪ ተረስ ከም ዘሎ ህዝብና ፈለጠ ብምውስጡ ዝተሻፈሩ መራሕቲ ሰራዊት ይግደስ ፈቐዱ ዝሞተ ቁጥሪ ሰራዊት ከይፍለጥ ማንነቶም ይሓቆም ከም ዘሎ ካብ አስከሬኖም ንርዳእ ሲልና ንኣብነት መለለይ መንነቶም ዝገልጽ መረዳእታ ኣብ ኢድ ዕሱብ ሰራዊቶም ከይርከብን ወታደራዊ ዩኒፎርሞም ድማ ናይ ኢትዮጵያ ሰራዊት ዩኒፎርም ከም ዝኸድኖም ተዓዚብና ኣለና ዕሱ ወራሪ ሰራዊት ኢሳያስ ንዝገጠሞ ስዕረት ሲሪቡ አንጾ ንማዕጾ ከም ዝበሃል ኣብ ከባቢታት ታሕታይን ላዕላይ ለጎምቲ ማይ ቀጣል ማልካ ማእከል ሰግሪ ወላጉለ ብዘስካሕት ኩነታት ሰላማዊ ብናቀተ እናሓረደን ስነ ልቦና ተጋሩ ንመርዓት ናይ ተስፋ ምቁራፅ ተግባራት ይፈጽም ከም ዘሎን ጥሪት ገባራት ዝረውን ከይተረፈት ኣብ ምድራፍን ፍጹም ኣብ መዓዋይን ምሕፈርን ተግባራቱ ተዋፊሩ ከም ዘሎ ብዓይንና ሪናትና ሓርነትና ብደምና ትግራይ መቃብር ፋሽስታውያን ወረርቲ ክንገብራ ኢና ዘናን የለኝ አቦ ወንበር ውድብ ሕወሓትን ፕሬዝዳንት መንግስት ትግራይን ተጋድላይ ዶክተር ደብረጽዮን ገብረ ሚካኤል ህዝቢ ትግራይ እምቢን መግዛእት ኢሉ ኣብ ዘካይዶ ዘሎ ፍትሓዊ ቃልሲ መንእሰይ ትግራይ ናብ ጎኒ ሓይልታት ምክልኻል ትግራይ ተጸምቢሮም ወረርቲ ሓይልታት ኣብ መሬት ትግራይ ዝህልዎም ዕድመ ንኽሕፅርን መሰል ዓርሶ ውሳነ ትግራይ ንኸረጋግፅን ታሪካዊ እጃሞም ብምውፋይ ናይ ዓርሶም ታሪክ ንኽጽሕፉ ጻውዒት ቀሪቦም ኣለዉ ብዘይካዚ ኩሎም ሓይልታት ምክልኻል ትግራይ ንዘመዝግብዎ ዘለው መስተንክራዊ ዓወታትን ኣብ ኩለን ገጠራትን ከተማታትን ትግራይ ዘሎ ህዝብና ንወረርቲ ኣይግዝኣን ብምባል ዘካይዶ ዘሎ ኩለ መድያዊ ቃልሲ እውን ምስጋንኦም ኣቕሪቦም እዮም ኣብዚ ሕዚ እዋን ኣብ ትግራይ ኣትዮም ዘርኣዊ መጽነት ዝፍጽሙ ዘለው ወረርቲ ሓይልታት ህግደፍን ውልቀ መላኺ ኣብይ ኣሕመድን ኣብ ልዕሊ ህዝብና ዝፍጽምዎ ዘለው ቅትለት ምግሃዝ ሰብኣዊ መሰል ምዕማጽ ደቂ ኣንስትዮ ንብረት ህዝቢ ምቅጻልን ምዕናውን ንማሕበረሰብ ዓለም ኣብ ምቅላዕ ልዑል ቃልሲ ዘካይድ ዘሎ ዲያስፖራ ትግራይን ዲጂታል ወያነ ትግራይን ዝገብሮ ዘሎ ርብርብ ልዑል ኣኽብሮት ከም ዘለዎም ብምግላጽ ወረርቲ ሓይልታት ካብ መሬት ትግራይ ተጸራሪጎም ክሳብ ዝወጹ ንጻት እውን ስልም ከይብሉ ቃልሶም ንክሕይሉ እውን ጸዊዖም ኣለዉ ዶክተር ደብረጽዮን ገብረ ሚካኤል ነዚ ዝበሉ ንመበል 46 ዓመት ዝኽበር ዘሎ በዓል 11 ለካቲት ኣመልኪቶም ኣብ ዝሕለፍዎ ናይ እንኳዕ ኣብጽሕኩም መልእኽቶም እዩ ሰልመውት ሰቢትካ ዓዲ ቃጸል ዓዲ ትካ ህዝብ ትጠፍእ ግን ናይ መጨረሻ ጥፋት ሰብዓን ሸውዓተን ዘጋጠመና ኸዓ ናይ ህዝቢ ናይ ጥፋት ሓደጋ እዩ ከመይልና ሰጊርና እዩ እንደርጊ እኽላኻበና ኢልዎ ህዝቢ ትግራይ ዓድኹም ግደፉ ኢልዎም ደርጊ ብረሱ ኢሉ ደርጊ ብሕማም ጥፉ ኢሉ እንድንተልኩም ከዓ ምስ ማሰንኩም ምስ ጠመኹም ምስ ከፈኩም ምስ ፈኸስኩም ሰራዊተይ ዓዋፊ ረኽድም ሰኩም የልዎም ኣብ ዘዋን እዚ ምንብርካኽ ብዙሕ ዝጽበዩ ነይሩ እዚ ህዝቢ እዚ ግን ኣይተንበርከኸን ኣብቲ ቀንዲ ፈተና ኣብቲ ዋና ፈተና ህዝብ ትግራይ ዝድላየ ዓይነት ፈታን ኩነታት ይሃሉ ንመሰሉን ንመንነቱን ኣብ ዋጋ ዕዳጋ ዘይእቱም ኣብ መዋእሉም ንወረርቲ ኣሜን ኢሉ ርእሱ ኣድኒኑ ዘይፈልጥ ህዝቢ ንምዃኑም ትማሊ ዝነበረ ንምእማኑ ዘጸግም ጽንኩር ኩነታት ሰጊሩም ብዓወት መሰስ ኢሉ ምውጽኡም ናይ ቀረባ ህያው ታሪኹ እዩ ብፍላይ ድማ ኣብ ዝድላዮ ዓይነት ጽንኩር ኩነታት ይሃሉም ንዝሓለፉ 45 ዓመታት ነታ ፈላሚት ሽግሓርነቱ ዝኾነት በዓል 11 ለካቲት ካብ ምብዓል ዝኾነ ይኹን ምድራዊ ሓይሊ ዓጊትዎ ይፈልጥን ወላውን ኣብቲ ህዝቢ ከም ህዝቢ ክበርስ እዩ ተባሂሉ ዝተሰግአሉም ኣብ ሕሱም እዋን ድርቂ 77 ዓመተ ምህረት ለካቲት 11 ኮይና ከምዚ ናይ ሎሚ ከይኮነት ናይ 77 ለካቲት 11 ብዙሓት ወጻእተኛታት ነይሮም ኣብቲ ካምቦ ንዓቶም ለካቲት 11 ካብ ለካቲት 12 ይትፍለን ንህዝቢ ትግራይ ግን ዋላ ነቲ ዝጠመየ ህዝቢ ትግራይ ግን
لكايت عسرت حدا ترى معلتي كنت سلازي وان تميت قنطيرو زحابة الإخلي سواء أميقو عبدن بسدت بحادة معلت حندبت هول تلعيلو وزاتنيا ثات تدانا قيصم إخلو وحيدنا كفينا مريرنا اللي تلعيلي لهم تدانا قيصم لكاتيت عسرت حدا إذا خبر زلو زل ورغس عسر زخفت بيت هذو تقاي كان قالصهم زي فولي كم زي ينبركه አራጋግጡ ድሕሪ 36 ዓመታት ለምውን ኣብ ኣዕሪ ጽንኩር ዝኾነ ኩነታት ዝርከብ ህዝቢ ትግራይ ወረርቲ ሓይልታት ልክዕ ከም ታናይት ማል ዝገብርዋ ዝነበሩም ንህዝብና ክንዲ ዝኽኣሉ እናቐተሉ ነቲ መረበቱ ገዲፉ ዝተመዛበለ ድማ ጥሜት ከም ቀንድ መሳርሒ ኩናት እናተጠቐሙ ዘርእናይ ምጽናት ስራሕ እናሰርሑም ን30 ዓመታት ዘጥረዮ ንብረቱ እናጓሓሉ እናቃጸሉን ኮታስ ኣብ ዘበን እዚ ክፍጸሙ እዮም ተባሂሎም ዘይሕሰቡ ማዕለያ ዘይብሎም ግፍዕታት ኣብ ልዕሊ ህዝብና እናፈጸሙ ይርከቡ ህዝብናውን ልክዕ ከም ታናይት ማሊም እምብን መግዛእቲሉ ምስ ወረርቲ ሓይልታት እናተሓናንቐብ ዘለሉ ጽንኩር ኩነታት ኮይና ነብዕሎ ዘለና መበል 46 ዓመት በዓል 11 ለካቲት ንርከብ ክቡር ፕሬዝዳንት መንግስት ትግራይን አቦ መንበር ውድብ ህዝባዊ ወያነ ሓርነት ትግራይን ተጋዳላይ ዶክተር ደብረጽዮን ገብረ ሚካኤል ንመበል 46 ዓመት ንዝኽበር በዓል 11 ለካቲት እንኳ ኣብ ጽሕኩም ንምባል ኣብ ዝሕለፍዎ መልእኽቲ ህዝቢ ትግራይ ኣብ ውሽጢ ያሉ ኣብ ወጻይ በዓል 11 ለካቲት ከጸምብልን ብፍላይ ድማ ግፍዐኛ ወረርቲ ሓይልታት ኣብ መሬት ትግራይ ክቕበሩን ኣብ መሬት ትግራይ ዝጸንሑላ ዕድመን ክትሓጽርን ህዝቢ ትግራይ ደቁ መሪቑን ኣብ ገድሊ ትግራይ ዝሰዶም ዘሎም መቐጸልታ ናይቲ ካብ ውልድ ወለዶ እናሰጋገረ ዝመጸ መስተንክራው ታሪኹ ምዃኑ ብምዝኽኻር ምስጋንኦም ንመላእ ህዝቢ ትግራይ ኣቕሪቦም እዮም በዚ ድማ እዚ ቃልሲ ኣበርቲዑ ክቕጽለሉ ጻውዒቶም ኣቕሪቦም ኣለዉ خبرك أو قصرن كتمان تربر الزجاج أبوان تقالوا أصل الزجاج قبل هذا تحضر كل مداوي جبنا من مزان مسعر بعدها وياناي شيء وياناي تقال لا يندجن كين كواعد لكل عائلة ألف مسواتنا كايركا يكاو المريكان عليكان إيد بجنباركم من بره بدايهم كي وقفكم يلكا نمجد الموفاي لتكاغد نيركا بمار تقال التحاجلكا ويانا كاي نزل على برانا بسوح واتكا التتكان نورتكان كموفاي ويانا نايمود عطعوتنا بسحبه وردتاتنا تقابلون ذا العالم نزنت ومستنكر وتاريخ تشينكا يومون نعرف عن حموش العمد ألصها لما يدرك ساتيرو زرن تاريخ نزو تقاين مدفع أبزرن يفتهم ينفعهم زي قمت معنا زي ولا بدلاتي يفتهم له سلس خالد ما كان تغمي حديث فسنكا وتاريخها وقرلي لما انت تودي بكا أنصابك ما ودرجن على من يبيجي لعقدة في المشاركة على حيلتات بسرعة مكادن محمشاشن ما نحن كايدو ذلنا تطور ربنا وقالسي نمر عوض هو تفرح جميل كذلنا دكا مريكانا مقرى المحاز زيادة حيينه نسخاون اتكنا كاب صلاتنا سنتنا كاوزبنا ذولن خاف حزق وراو من الله يسحب كالو عبيث سامة كمون نسم الشانة واردكا كوابخا كفل ميتاقيكا أو كل استقبر عودة وقاس تفعى رسوب كتوراري بس تبتنو تدور ذلنا نحب نتصادفو أبشتها كسللو ካብ ትግራይ ወጻኡ ኮይኖም ነቲ ኣብ ልዕሊ ህዝቢ ትግራይ ፍጸም ዘሎ ዘርእናይ ምጥፋእ ጨፍጫፍ በደልን ግፍዕን ናብ ማሕበረሰብ ዓለም ዘቃልሑ ዘለው ኣባላት ዲጂታል ወያነውን ምስጋናኦም ብምቕራብ ነዚ ኣጠናኺሮም ክቕጽልሉ ዶክተር ደብረጽዮን ገብረ ሚካኤል ጻውዒቶም ኣቕሪቦም እዮም ተኸበርኩም መናእሰይ ትግራይ ኣብ ዝሓለፈ ብረታዊ ቃልስና ብስዒት መናእሰይ ትግራይ ንተካእታይ ይነብሩን ኣብ ግንባራት ተገለልቲ ኮይኖም ተኳሽሖም ታሪክ ሰሪሖም ኣብ ደጀን ንጸላኢ ረመፅ ብምዃን ሰንሰነቢሎሞ ኣብ ከተማ ኣብ ቋቋ ጸላኢ ኮይኖም ብስርዒ ተወዲቦም ንጸላኢ ዘሕዞ ዘጭበጦ ብዘስእን ብሕዎ ተቃሊሶም ከምኒ ክንደያ ኣባላት ስርዒት ሕወሓት ብጸላኢ ዝኣሰሩሉ እዋን ምሽጥር ከየውፅኡ መልሓሶም ብምቑራፅ ንራእያ ጽንዓት ኮይኖም ተሰዊዮም ብምዃኑ ንስኻትኩም እውን ኣሳብ ተኸቲልኩም እጃምኩም ተወፊዩ ስለ ዘለኹም መንግስቲ ትግራይ ባዕኹም ሓቢን እዩ ሎሚ እውን ከም ትማሊ ነዞም ዘእንታይ ህዝቢ ትግራይ ካብ ገጽ መሬት ምጥፋእ ወፍሪ ወረራ ዘካይዱ ዘለዉ ሓይልታት نحنساون حوار من المدمساس يميكم وزلهم مهلم اليوم من قصاص المحيال عم مخطى وراك تعسلي قبا أبدا جيم وينكم رأى صلاحي ما يطول موسكين كتسأنه
بفضل من قد نتكالسو تايقوا حلافنا تركيكم لهم بريزيدنت منغست تግራይ ዶክተር ደብረጽዮን ገብረ ሚካኤል ደቂ አንስትዮ ትግራይ የካይዶን ዘለዋ ኩለ መዳይ ቃልስ ዘሎም ልዑል ክብሪ ድሕር ምግላጽ ቃልሰን ሕይለን ቅጽላት ጸውዑን ትኸውን ኣብ መላእ ዓለም ዘሎ ዳያስፖራ ትግራይ ድማ አምባሳደር ህዝብ ኮይኑ ዘካይዶ ዘሎ ቃልሲ ፍሬ ፍር ከም ዘሎን እዚ ድማ ወረርቲ ሓይልታት ተጸራሪጎም ክሳብ ዝወጹ ንጻቱ ውን ሰም ከየበለን ክጽለሉ ምስ ልዑል ምስጋና ጻውዒቶም ኣቕሪቦም እዮም ተኸልኩም ዳያስፖራ ትግራይ ኣብ ዝሓለፈ ብረታዊ ቃልሲ ትግራይ ግለ ኣወሳድ ዝነብሩ ደቂ ትግራይ ብዙ ነይሩ ካብ ዝተፈላለዩ ዓለማት ብኣካልና ብረታዊ ተጋድሎ ካብ ምስንባ ጀሚርካ በቢ ዘለዎም ነቲ ቃልሲ ዘድሊ ኩሉ ዓይነት ድጋፋት ይገብሩ ነይሮም በቢ ዝነበርዎ ኣምባሳደራት ቃልስና ኮይኖም ታሪካዊ ግቦኦም ፈፂሞም እዮም ሎሚ እውን ኣብ ልዕሊ ዳግማዊ ደርግን መሻርክቱ ዝተጀመረ ህዝባዊ ኩናት ሙሉእ ብሙሉእ ንክዕወት ከም ወትሩ ኣምባሳደራት ብምኳን እዚ ናይ ዘረ ምጥፋእ ወራር ዓለም ለኸ ማሕበረሰብን ተሓለቕ ትካላት መሰል ሰብን ብዝግባእ ንፈልጦ ቀትርን ለይትን ክተቃለሱ ካብዚ ብተወሳኺ ድማ ጊዜኹም ውልጠትኩምን ገንዘብኩምን ብምውዳብ ሓድሽ ታሪክ ንትሰርሑ ህዝቢ መንግስቲ ትግራይ ልዑል ዓዛ ሂቦም ኣለው ክሳብ ዝተገብረ ምንቅስቃስ እውን ዓብዪ ክብሪ ኣለና ህዝቢ ትግራይ አንጻር ወረርቲ ሓይልታት ይገብሮ ዘሎ ፍትሓዊ ቃልሲ ብዓወት ዛዚሙ መሰስ ከም ዝብል አባል መሪሕነት ውድብ ናጽነት ትግራይ ኣይተ መሓር ዮሐንስ ገሊጾም ፋሽስቲ አብይን ተሓባበርቱን ህዝቢ ትግራይ ንብብራት ዝፍጽምዎ ዘሎ ወራር ንምምካት ናብ ሜዳ ወሪዶም ኣብ ጎኒ ሓይልታት ምክልኻል ትግራይ ተሰሊፎም ይጋደሉ ዘለው ኣይተ መሓሪ ኣብ ውሽጥን ወፃን ዝርከብ ህዝቢ የርእዮ ዘሎ ጅግንነትን ፍናንን ንኢዶም ኣብዚ ሕዚ እዋን ኣብ ሜዳ ትግራይ ዘሎ ኩነታት ድማ መጻኢ ዓወት ህዝብ ትግራይ ዘእንፍትዩ ኢሎም ኣለው ባና ሜዳ ዘለና መዳይ ዝረድ በኽራ ሁሉ ድማ ዝሓሸ ምንቅስቃስና ንገብር ዘለና ሰዓዚ ሰለስተ ወርሕ ገይሩሉ ትኩናት ካብ ዝጅምር ሰለስተ ወርሕ እንተወዲኡ ገይሩሉ ኩናት ካብ ዝጅምር ኣብ ሸበርቲ ንርከብ ኩሉ ዝርዝር ኩነታት ድሌት ዘይኮነ ኣብ ዝሓሸ ብርኪ ንርከበሉ ፀላኢ እንዳተሰበረ ንሕና عقد نوصلوا صلاة قلقل زود اللي ما عرف إنه إحنا نكتب بذلك كل تغلي ورتي حيلتات عابل على هزب تجراي ما اللي يازي بلوق فتات يفتس مكان زلو زجلتو أيتم حري هزب دمها بزل على حرانا نتقالسي إن دقة مخانو أبريهم اللون موضعت يوم نحل خلون كاتات تجراي هزبي نتقالسي زلو دقة عزيو عفت زحيو حرم زحرنك انقع هذا الحزب تفطر كتب القع هذا الحزب تقارير الكتب اللي يزله ህዝቢ ትግራይ ሕዝገጥ ይምዎ ዘሎ ፈተና ናይ ምህላውን ዘይ ምህላውን እዩ ዝበሉ ኣይተ መሓሪ መንእሰይ ትግራይ ዲያስፖራ ተጋሩን ንዘይ ተርፍ ዓወት ቃልሶም ንክሕይሉውን ጸዊዖም እዮም ገጢሙና ዘሎ ቃልሲ ያው ንምግላጹ ብዙሕ ዘብለ ኣይኮነን ናይ ህልውና ቃልሲና ንብሎ ክንህሉን ዘይ ክንህሉን በዚ ቃልሲ እዚ ዝረጋገጽ ለዚ ፈሊጡውን ኩሉ ትግራይ መላ ዓለም ዘሎ ሕድ ኣትኸስከ የበለ ዝገብሮ ዘሎ ቃልሲ ምዃኑ ንርዳእ أدلائي مهانة ونرداء تقرأي نزل فوليتيك على سكام زول لون أمن أنا بوجني ون كم حدا تقرأي تعتقد بأني أي كلام عبرها مثال مخالف حين تقرأي على مخالف حين تقرأي تسمى كيركا نملأ من شيء تقرأي صباح بارع خيط خون يا تحز هكذا الله فوليتي تي محرتي مقتلتي مرشنتي لعله كل جن قدبوا زي ولو بارع خين كخيط ترف لومي أنك كاتقالس لومي بتخاف لما سواتي واح ولد ولا دخا قرر أخنا بري قبل فوتو أبدأ نزل لكم قال سوق ما برتعهم قال سلوك قال سنا فتحاوي حطنا فتحاوي نحنا تبدل تنبر بدلتي كنا بذلك قدما نصبح نات لحجرنا بنجورة قالسي حجنا بيتنا نقول موتات ونزل الله دعاء قالسنا علم كسل دعاء قالسنا علم كتجارب جميركم وزل لهم قالسي كير بروكم كي تحللكم كسلوا له الفتو أب مود أتدمع نبعل عسر تحدى لكاتيت نايم كعب سحكم الأختم أبسيهم يوم مكلاس مسكونة أنكم مارتي زي نغلق متكلات عسر تحدى لكاتيت أتنعنا وررتنا نحمشش عسلو كم نبي تودبو بزنعات سؤال سبزبي نبكال إزينا تنسجر
ኣብ ሃገረ ስዊዘርላንድ ዝነብሩ ተጋሩ ንወራር መንግስቲ ፋሽስታዊ ጉጅለ አብይ አሕመድን ተሓባበርቱን ብምቅዋም ኣብ ዝሓለፈ ዓርቢ ሰላማዊ ሰልፊ ወፅዮም እዮም እዞም ካብ ዝተፈላለያ ክልላዊ ምምሕዳራት ስዊዘርላንድ ዝመጹ ተጋሩ ዲያስፖራ ኣብ ጀኔቫ ኣብ ዝርከብ ፊት ንፊት ጽሕፈት ቤት ውድብ ሕብራት መንግስታት ተረኺቦም ንወራር መንግስቲ ፋሽስታዊ ጉጅለ አብይ አሕመድን ተሓባበርቱን ዘለዎም ተቃውሞ ኣስሚዖም እዮም እቶም ሰልፈኛታት ኣብ ልዕሊ ህዝቢ ትግራይ ይወርድ ዘሎ ግፍዕን ገበን ኩናትን ብምኹናን ምጽናት ዓሌት ህዝቢ ብጥሜት መቕታልን ኣብ ልዕሊ ደቂ ኣንስትዮ ይፍጸም ዘሎ ጾታዊ መጥቃዕትን ጠጠው ንኽብል ሰራዊት ትግደፍ ካብ መሬት ትግራይ ንኽወፅእ ከምኡውን ሰብኣዊ ሓገዝ ኣብ ኩሉ ከባቢታት ትግራይ ንኽባጻሕ ጸዊዖም ኣለዉ ተወሳኺ ውድብ ሕብራት መንግስታት ኣብ ልዕሊ ህዝቢ ትግራይ ይወርድ ዘሎ ግፍዒ ንከብቅዕ ኢዱ ንኽእትውን ሓቲቶም እዮም ኣብ ስዊዘርላንድ ዝነብሩ ተጋሩ ወረርቲ ሓይልታት ካብ ትግራይ ክሳብ ዝወፁ ድምፂ ህዝቢ ትግራይ ምዃነ ቃልሶም ከም ዝቕጽሉ ድማ ኣፍሊጦም ኣለዉ Woman is a war crime. UN, you should intervene. UN, your intervention is needed. بخليك زينان መንግስቲ ፋሽስታዊ ጉጅለ አብይ አሕመድን ተሓባበርቱን ኣብ ልዕሊ ደቂ ኣንስትዮ ዝፍጽምዎ ዘለዉ ጾታዊ መጥቃዕቲ ከም ቀንዲ መሳርሒ ኩናት ገይሮም እናተጠቐሙሉ ከም ዝኾነ ወርልድ ዝዋን ኒውስ ዝተባሃለ ቴሌቪዥን ህንዲ ኣፍሊጡሎም ኣብ ውድብ ሕብራት መንግስታት ፍሊት ልእኽቲ ጾታዊ መጥቃዕቲ ኣብ እዋን ግርጭት ዝኾና ፕራሚላ ፓትን ኣብ ልዕሊ ደቂ ኣንስትዮ ትግራይ ይፍጸም ዘሎ ጾታዊ መጥቃዕቲ ኣሰካፊ ከም ዝኾነ ብምግላጽ ኣብ ሓደ ቦታታት ሰባት ንኣባላት ስድርኦም ክዕምጹ ከም ዝተገደዱ ዝሕብሩ መረዳእታታት ከም ዝተቐበላ ተዛሪበን ኣለዋ ተመሳሳሊ ቴሌቪዥን WION ከም ዝጸብጸቦም ኣብ ዝሕዚ እዋን ኣብ ዝተፈላለዩ ከባቢታት ትግራይ ኣብ ልዕሊ ደቂ ኣንስትዮ መነወሪ ዝኾነ ጾታዊ መጥቃዕቲ እናተፈጸመ እዩ እዚ ድማ መንግስቲ ፋሽስታዊ ጉጅለ አብይ ከም ቀንዲ መሳርሒ ኩናት ገይሩ እናተጠቐመሉ ከም ዝኾነ እቲ ጸብጻብ ኣገንዚብሎም እዚ ጾታዊ መጥቃዕቲ ዝፍጸም ዘሎ ብወተሃደራት መንግስቲ ፋሽስታዊ ጉጅለ አብይ አሕመድ ብሓይልታት ትምክሕቲ ኣምሓራን ሰራዊት ህግደፍን ከም ዝኾነ ዝሓበረ ዜና እዚ ድማ መንግስቲ ፋሽስት ጉጅለ አብይ ከይተረፈ ዝኣመነሉ ማሕበረሰብ ዓለም እውን ዘተሓሳሰበ ግፍዒ ከም ዝኾነ ኣመልኪቱሎም እዚ ተግባር ኣዝዩ ዝሕዝንን ነባር ቁስሊ ዝተክልን ግፍዒ ከም ዝኾነ ወርልድ ዝዋን ኒውስ ሓቢሩሎም Well, it is a bit sad and very sad actually for those who have been affected, and it kind of opens up a different kind of wound where people are looking beyond the military operation and saying that targeting the women and female gender on the other side of the northern region is really unfortunate. ወርቲ ሓይልታት ንመሬት ትግራይ ካብ ዝረግጹ ጀሚሮም ከካይድዎ ዝጸንሑ ምግባት ምስራቅን ምዕናውን ሓፍትን ንብረትን መንግስቲ ትግራይ ቀጺሎም ኣለዉ ሓይልታት ትምክሕቲ ኣምሓራ ምስ ወተሃደራት መንግስቲ ፋሽስታዊ ጉጅለ አብይን ሰራዊት ህግደፍን እናተናበቡ ኩሉ ዓይነት ሃፍቲ ተገነት ትግራይ ታሪክ እውን ከይተረፈ ዘሪፎም ወሲዶም እዮም ነቲ ክወስድዎ ዘይኽኣሉ ድማ ኣዕንዮም እዮም ብሓፈሻ እዞም ወረርቲ ህዝቢ ትግራይ ኣብቶም ዝሓለፉ 30 ዓመታት ዘዋህለልዎ ሃፍቲ ከም ሰረቁን ከም ዘዕነውን ፕሬዝዳንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኣብ ዝሓለፉ ወርሒ ኣዘኻኺሮም ነይሮም ብፍላይ ሰራዊት ህግደፍ ካብ ፋብሪካ ክሳብ ድስቲ ማንካ ካብ ኮምፒውተራት ክሳብ ናይ ሆስፒታል ዓራት ካብ መኪና ክሳብ ኣድገ በቕሊ ኮታስ ካብ ውሻ ጠንቀፎን ገባር ክሳብ ቅሚጦን ሓስርን ከምኡውን ሽልማት ደቂ ኣንስትዮ እናቐንጠጡ ወሲዶም እዮም ህሉፍ ሓሊፉ ሕዚ ድማ ቀትሪ ምድሪ ኣብ ዓበይቲ ከተማታት ትግራይ ገዛ እናኸደ ንብረት ውልቀ ሰባት ይወስድ ኣሎ ፋሽስቲ አብይ አሕመድ ምስ ዕሉል ውልቀ መላኺ ኢሳያስ ኣፍርቁ ብምዃን ኣብቲ ዝሓለፈ ነሓሰ ንወተሃደራዊ ታዕሊም ሰዋ ኣብ ዝኸድሉ እዋን ሰራዊት ህግደፍ ናብ ትግራይ እንትወፍር ንኹሉ ልዕሊ 7 ዓመት ዝኾነ ትግራይ ወዲ ተባዕታይ ንኽቐትልን ከምኡ ድማ ንኹሉ ንብረት ትግራይ ንኽወስድን ከም ዝኣዘዘ ንሓደ ኣባል እቲ ሰራዊት ብምጥቃስ ትግራይ ፖስትስ ጠብፂብሎም ምክላስ ምስ ኮነ እንኩም ማረቲ ዘይንቕለቕ መትከላት 11 ለካቲት ኣጽኒዕና ወረርትና ንሕምሽሽ ዓስሉ ከም ንቢ ተወዲቡ ብጽንዓት ዝተቃለሰ ህዝቢ ኣብ መወዳእታም ሰራዊት ሱዳን ናብ ዓብድራፍዕን መተማን ዝወስድ መንገድታት እናተቆጻጸረ ከም ዝርከብ ማዕኸናት ሚድያ ዓረብ እናጸብጸባ እየን ሰራዊት ሱዳን ብፍላይ ናብ ከባቢ ገለባት ብርክት ዝበላ ድሩዓት ታንክታት ከም ዘጸግዐን ደለሎ ተባሂሉ ኣብ ዝጽዋዕ ከባቢ ዝርከብ ሰፊሕ መሬት ሕርሻ ከም ዝተቆጻጸረን ናይቲ ከባቢ ነባሪ ድማ ሰራዊት ሱዳን ብዝኸፈተ ተኽሲ ካብ መረበቶም ከም ዝተፈናቀሉን እናተዛረቡ እዮም ሰራዊት ሱዳን
ካብ ከተማ ምድረገነት ናብ መተማ ዝወስድ መንገዲ ኣስፋልት ኣብ ትሕቲ ቁጥጥሩ እናእተወ ከም ዝርከብን ሩባ ጓንጓ ተሳጊሩ ናብ ኢትዮጵያ ብምእታው ግዝኣት ኢትዮጵያ ኣብ ትሕቲ ቁጥጥሩ ዝገበረ እንትትከውን ብኻሊእ ኣንፈት ድማ بكتما مدرجنت جيرون كتما سلام بر عب تحتي قدر كم زجبرة معخنات زينا السودان تسبس إبن اللوام السودان عبز حزوان كاب إثيوبيا زد اليوم مريت عسرت مئة راح تعرف إن اللو زبلت تتكون كاب إثيوبيا من زيعة عب تحت قصرة عبز توتو كبابتات دما هنسات حدشت بروجكتات من قدن مع عسكرات سراويت جميرة لام ኢትዮጵያ ቦገና ገዚፍ ቁጥር ዘለዎ ሰራዊታ ናብ ዶብ ሱዳን ከም ዘጸግዕትን ኣብ ዝሓለፈ ሶኒ ኣዛዚ መበል 17 ክፍለ ሰራዊት ሱዳን ብዕጡቃት ሰራዊት ኢትዮጵያ ከም ዝተቀተሉ ሱዳን ትሪቡን ጸብጺብሎም ብዘይካዚ ደቡብ ሱዳን ንኢትዮጵያን ሱዳንን ከተሸማግለ ዘልዕለት ሕቶ ክሰምር ከም ዘይከዓለ ሚድያ ኢስት ሞኒተር ጸብጺብሎም እንተ መንግስቲ ውልቀ መላኺ አቢ አሕመድ ግና ዛጊድ ዝበሉ ነገር የለን ዝኸበርኩም ተመልከትና ዕለታዊ ዜናና ነዚ መስል ነይሩ ብኻሊእ ዜና ደጊምና ክሳብ ንጋነ ሰናይ ቅነ ትግራይ ትስዕር መትከላት 11 ለካቲት አጽኒና ወረርትን ሕምሽሽ